ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒአኹ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ሃየ ጎበዝ ተወዛወዝ፣ ግርማዓዲ ሃየ ጉንዲ፣ ኣጻውጥዮም ለይለይ ኣጻውጥዮም፣ ኣደስትዮም ለይለይ ኣጻውጥዮም፣ ኣጻውጥዮም ለይለይ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ሓደ መዓልቲ ቁሩብ ከንፈር ንከንፈር ተራኺብና ምስ መረ ምስ ተሰርሐ እንታይ ደፊእና ናብ ከምኡ ኣቲና ኣይርድኣንን እዩ። ተሰሪሑ ተሳኢሉ ገለ ምስ ወጸ ግን ኮፍ ኢለ ምስዛ ናተይ ሰብ ሪኤ ሓፊረ። ብጣዕሚ ከቢድ በቃ። ብጣዕሚ ቁሩብ ሽግራት ኣጋጢሙና ገለ እልይ ኣቢልናዮ ግን ስራሕ ምዃኑ ኣምላኽ ይመስገን ትርዳእ ሰብ እያ ንኹሉ። በላሕ ሰብ ገለ ስለ ዝኾነት ተረዲኣትለይ ገለ እሳ ቁሩብ ሽግር ኣጋጢማትኒ ነይራ። ዋላ ኣብቲ ማሕበረሰብ ገሊኡስ ሓቂ ድዩ ኤዲቲንግ እንታይ እዩ ገለ ብለካ። ሕጂ ዋይ እዚኣስ ብኻ ተሪፋትና። ሸተት ኢላ። እወ፣ ምስዚ ኩሉ ክብርታታ ንመረብ ገለ ንዓይስ ኖርማል እኳ ደሓን። ንመረብ ግን ምስዚ ኩሉ ክብርታታ ምስዚ ኩሉ ስርሓ ገለስ ከመይ ጸሊዋ ኸውን ንዓ እውን ይሓስብ እየ ሓደ ሓደ ግዜ። ሕጂ እሱ ገለ ሽግር ፈጢሩለይ ነይሩ። ዋላ እኳ ሓጎስ ንዝተፈላለየ ሰባት ዝተፈላለየ ነገር ይኹን፣ ካብ ዓራትካ ተሲእኻ ንግሆ ሻሂ ኩባያኻ ምስታይ ወይ ድማ ኮፊ ምስታይ ወይ ቁርስኻ ምብላዕ ግን ከም ኖርማል ወይ ድማ ከም ቀሊል ክንሪኦን ክንሓስቦን የብልናን ማለት እዩ። ሓደ መዓልቲ ከም ዝብል ታሪኽ ነጊረኩም ነይረ። ኣቦ ሓጎኡ ነቲ ወዲ ወዱ እንታይ ይብሎ? ኣብ ህይወት ትርጉም ምንባር ትስእነሉ ወይ ድማ መቐረት ትስእነሉ ሲ ንግሆ ካብ ዓራት ምትስእኻ ከም ኖርማል ኣብ ትሓስበሉ ወይ ድማ ኣብ ትለምደሉ ግዜ ኢሉ። ሶ ንግሆ ካብ ትስእ እንከለና ካብ ዓራት ዋላ ሓንቲ ዘይመስለና ክኸውን ይኽእል እዩ። ንግሆ ብምትሳእና ነፍርዮም ነገራት፣ ንሕጎሰሎም፣ ንሓዝኖም ብዙሕ ነገራት ኣለዉ። እዞም ነገራት እዚኦም ድማ ነቲ ብህይወት ምቕጻልና ትርጉም ከም ዝህብዎ ክንፈልጥን ክንርዳእን ይግባእ ማለት እዩ። ሓደ መዓልቲ ሓደ ሃብታም ንሓደ ወዲ እንታይ ኢልዎ፣ ሓደ 10 ሚልዮን እንካ ተዝብለካ ሕጂ ሲ መልዓልካዮ ዶ ይብሎ እሞ፣ ኦፍ ኮርስ መልዓልካዮ። ሓደ ሕጊ ግን ኣሎ፣ ካብ ዓራትካ ጽባሕ ንግሆ ኣይትስእን ኢኻ፣ ንመዋእልካ ከምኡ ኢኻ ክትኮን ምስ በሎ ድማ ነታ 10 ሚልዮን ኣይደልን እየ ብምባል ነታ ንግሆ ምትስኡ ሕራይ ኢልዋ ማለት እዩ። ሶ ኣብዚኣ ምርጫ እዚኣ ክንመጽእ እንከለና ንግሆ ምትሳእና ማዕረ ክንደይ ንሕና ዘይነቃልበሉ ግን ቫልዩ ዘለዎ ከም ምዃኑ ክንርዳእን ክንፈልጥን ኣለና ማለት እዩ። ሶ ካባይ ጀሚርካ ኩላትና በቲ ዘለውና ነገራት ንግሆ ተሲእና ስድራና ጽሒፍና ዲና ደዊልና ወይ ድማ ብዓይንና ዲና ክንሪኦም ዕድለኛታት እንድሕር ተኾይና ተኺኢልና ንትምህርትን ስራሕን ክንወፍር እንከለና it's like a lot ኢልና ክንሓስብ ኣለና። ብኩሉ ዘለና ነገር ድማ ብጣዕሚ ግሬትፉል ክንከውን ኣለና ማለት እዩ። ሰላምኩም ብዝሕ ይበለለይ። ናይ ንግሆ ኮፊኹም እንጆይ ግበሩ እንዳበልኩ ክፋነወኩም እየ። ባባይ። ነይሩና ትብሉ? ካብ ኣዴኹም ደምፀኹሞ ፋብሪካ ነይሩኩም። ጤልያን ዝሰርሖ ፋብሪካ። ሻዕብያ ዶ ገለ? ሻዕብያ ከም መንግስቲ ከማን ኣይሰርሐን ክሳብ ሕጂ። እንድዒ ብሕጂ ክሰርሕ ተኮይኑ። ሻዕብያ ይዋጋእ ነይሩ ሃገር ከምፅእ፣ ይከላኸል፣ ይዋጋእ ከኣ ኣሎ። ሳሕል ኣስመራ ተቐይሩ። በቃ ካሊእ ሓንቲ ነገር የብሉን። ሳሕልሲ ኣስመራ እዩ ተቐይሩ። እምነት እያ። ብጣዕሚ እየ ሰብ ዝኣምን ኣነ፣ ሓቂ ዘረባ። ብጣዕሚ ምሽ ኣለኪ ኦቨር ከምዚ ኣነስ ከምዚ ንሰብ ብነብሲ እየ ዝኣምኖ። ኣነ ንሰብ እምንቲ እየ። ንዓኹ ሕጂ ዝኾነ ስራሕ ክንሰርሕ ተባሂልና ኣነ ንስኽን ሄሪ፣ ሓራይ ተይለክስ ሓራይ ክትወድያ እያ። ከምዚ ኣነስ ኣይጠልምኒ። ከምዚ እዎ፣ ሕጂ ኣብ እምነት እዩ፣ እዚ ፓርት ናይ እምነት እዩ። ሕጂ ብጣዕሚ ዋላ ንዘይከውን ነገራት ገለ ዋላ ብዙሕ ዓይነት ፕሮሚሳት ዋላ ብስራሕ ዋላ ብገለስ ከምዚ ምሽ ኣለኪ ብእምነትካ ስጣት ኣይፈቱን እየ። ከምዚ ብዙሕ ነገራት ኣጋጢሙኒ ንዓይ ብከምዚታት ገለ። ትክክል። ሕጂ እምነት ብጣዕሚ ስለ እዚኣስ ከባድ እያ። እምነት ብጣዕሚ፣ ባይ ዘ ወይ፣ እምነትካ ክስበር ከሎ ከዓ እቲ ገርህ ሰብ ወይ እቲ ፃዕዳ ሰብ ምሽ ኣሎ፣ በቲ እምነቱ እንድሕር ተንኪ መፂኻዮ ከዓ ክገርመኪ ኣብ ኔክስት ክትረኽቦ ከለካ ብጣዕሚ ኣሸጋሪ ዝኸውን። ከምዚ ዋላ ኦፕን ኮይኑ ይቀርበካን እዩ ኣብ ኔክስት ክትረብሎ ከለካ። እና እምነት፣ ሓደራኹም እምነት፣ ንቪቫይ ብእምነት ከይተሕረዋ ትነግረኩም ኣላ። እምነት ከባድ ነገር። ብኣኻ ከምቲ በልዎ ደቂ ኤረይ፣ በልዎ ኩልኹም ደገፍትኹም ተቃወምትኹም ነዞም ፋሚሊ እዚኦም እንታይ ዝገበሩ እዮም እዞም ፋሚሊ እዚኦም? ኣነ እኮ ደንጊፅኒ ተሓዉ፣ ተሓዉ ደንጊፅኒ ተሓዉ፣ ተሓዉ ንዝሰልጠነ ደንጊፅኒ። እንታይ ዝገበሩ ፋሚሊ እዮም እዚኦም? እንታይ ዝገበሩ ፋሚሊ? ኣብ ነንሕድሕድና እዚ ካባና ሰሰሚዖምሲ ፋሚሊ ኸ ነዞም ስድራ እዚኦም ክዝንጥልዎም ዝንጠል እምበር ወዲ ሸርሙጣ። እወ በልዎ ኩልኹም ተቃወምትኹም ደገፍትኹም በልዎ ነዚ። ሕጂ ጎኒ እንታይ መን ስለ እንታይ ጅግና ስኢንና ኢና እዚ ኣብ ጎንና ዝኸውን? ጎኑ ትፍረስ። ጎኑ ትፍረስ። ተጋሩን ኤርትራውያንን ብምስግጋር ሰብ ብምቕታል እኳ እዩ ሰቢሑ ዘሎ። ትርእይዎ ዘለኹም። እምበር ናይ ኤድስ ታቤላ እኳ እዩ ነይሩ እዚ ኤድስ። ኤድስ እኳ እዩ። ኤድስ ወይ ኤድስ። ተረዲእካ ዶ? በቲ ናይ ፖለቲካዊ መርገጺኻ ገለ ምስ ሰልጠነ ክትበኣስ ከለኻ ኣይግድሸናን እዩ፣ ጉዳይና ኣይኮነን ኢልና ስቕ ኢልና። ንእንዳቦይ ግርማይ ክትትንክፎም፣ ነቦይ ግርማይ፣ ነደ ሰይትያ ግርማይ ክትትንክፈን ግን ዓይንኻ ነውጸካ። በልዎ ኩላትኩም። ካብዚኣ ከዓኒ ደገፍትኹም ተቃወምትኹም ፈትዩ ስጋብ ዝጸልእ በልዎ። ክንደይ ኤርትራውያን ኣሕዋትና እሲሩን መፈጠሮም ኣበይ ከም ዘለዉ ዘይፍለጡ ብሰንኪ ርግኣለም። ምስ ተጋሩ ምስ ተባኣስና ኣነ ትግራዋይ ኢሉ ክንደይ ኤርትራውያን እሲሩ ኣበይ ከም ዘለዉ ዘይፍለጡ። በልዎ ነዚ ተኳል ኣፍ መሸኒ ተኳል ዓይኑ። ወዲ ገለ ዓይኑ። ዳሕራይ እኮ ሰበይትኻን ንስኻን እኳ መዓስ ድዩ ዘናብረኩም መሲካ? ክሳዕ ኣርባዓታት ኢኹም ትፋተዉ። ድሕሪኡ ኸ? ዳሕራይ ደቅኹም ኢኹም ትፈትዉ። ምሽ ከም ዝብላ ኣንስቲ ሕጂ እወ። ምስ ዓበኻ ክብላ፣ ኣይ፣ እዚኦም ከዓ። ኣርኪቦም። እዚኦም ከዓ፣ ና፣ ና፣ ኣርኪቦም ኣይኮን። እዚኦም ከዓ፣ በቃ። ቀደም ተላጊብና እቲ ንእስነትክና፣ እቲ ብሕጽኖት፣ ከምዚ ጉያ፣ ከምዚ ፎርማ ዘለካ የለን። የለን። ተተመሸጥካ ይምለስ። ንዝንተሰሓብካ ይምለስ። ቀደም ክሳድካ መንገዲ ባቡር፣ ሽዑ ዘከባብሩኻ መን እዮም? ደቅኻ። ዋላ እቶም ደቅኻ ማማ ኮምባ ይትበልዮ፣ ባባ እኮ እዩ። ወዲ እኮ እዩ። ንስኻ ከዓ ገለ፣ ዋ፣ ባባ ኮምባ ይትበላ፣ ማማ እኮ እያ። እሶም እዮም ዘተዓርቑኻ። እቲ ናይ ቀደም ዋላ ፍቕሪ እኮ ኣርግ እዩ። ኦኬ። እዋ፣ እቲ ፍቕሪ፣ እቲ ፍቕሪ እምነት ገለ መለ ዋላ ይሃሉ፣ ክተናብረኒ እያ ዝነበረ። ከምዚ ላሽ እዩ። እቲ መልክዕ ከዓ ላሽ እዩ። እዋ። ንሷ ዶ ጨጉራ ለሽ ዝብል ነበረ። ናብዚ ይቁጸር ወይ እቲ እርጋን ይስሕቦ፣ ይሰሓሕቦ፣ ይረግፍ። ሕጂ ብሻሕ ኢሉ ነበረ። እዋ። እቲ ጨጉሪ ከምዚ ኢሉ፣ ከምዚ ናይ ጤለ በሉ፣ ከምዚ ወርድ። ሽዑ ንሳ ከመይ ትብል? ንሳትና ክልቲኦም፣ ክልቴኻ ኸዓ። እዋ። ስእልኩም ብንስተይ፣ ኣይ፣ እዮም ከዓ። ኣይተጽሙና። ህውከት፣ ከምዚ ኣበራ ትገብሩ ኣፎ፣ ሃ? ኣይ፣ ናይ ክስዕምዋ ኮይኑ፣ እዮም ከዓ። ስእልኩም ክዳ፣ ኣብ ጸፈፈ፣ ስኻ ግደፍኒ እየ ዝብለኩ ዘለኹ። ኣነ እኮ ቀሊል ሰብኣይ ከይመስለኪ። ስማ፣ ንምንታይ ድዩ? እቲ ከራኸበካ ዝኽእል ነበረ ረጊፉ እዩ። ረጊፉ። ከም በዓል ጉብዝና፣ እወ። ከም በዓል እቲ መጀመርያ ኣብ ሕጹን ብርኩ ዘተንፍስ ነበረ። እወ፣ ብብርኩ ዘተንፍስ ነበረ። እንታይ ተንፍስ? ወላ ስሪኡ ክኽደን ከሎ ገለ መለ እቲ ኣብ ሕጹናት፣ ውይ፣ ሰጋ ሓወይ፣ ውይ፣ ጸላኢኻ ደፈነ፣ ንሱ ኸኣ፣ ንዕንጆይ እኮ ኢኺ፣ ናተይ እኮ ኢኺ። እዚ የለን እንጂ። የለን፣ ንሱ ደኣ ረጊፉ እንድዩ። ናብቲ ዓራት ናይ ሰበይትኻ እኳ ዘይትኸይድ ደኺምካ። ሕጂ እንታይ በሃላ እየ? ኣብቲ ሳሎን ጥራይ ትድቅስ። ከምኡ ከጻንሐካ ዝኽእል ግን ምስ መን እዩ? እወ እሞ። ምስ ጓል ዓድኻ። ያ፣ ያ። ምስ ዘይትብጽሓካ ጥልያን፣ ኣረጊት ጥልያን። ከምዚ ወረ ትብላ እንድሕር ሮዚና ኮይና ወይ ኢጣልያ ዘይትኸዲ። ንስኻ እንታይ ትብሎ ሽዑ? ኣይ! ንስኹም ኣጥፊኹምኒ። ኣጥፊኹም ንስኹም ፍቕሪ ኢልኩም። ሓንፈስ። ተዋሪዳ እወ። ከርሃ ኣይደል ዘሎ። ናብ በዓል ቪቶርዮ ምኸድኩ ምተደርበኹ ናብዚ። ብርከይ ትብጽሖን እያ። እወ። ሽዑ እንዲ መጺኦ። በቃ፣ ዋጃ ብልክ ብቐዳማይ ጸበል ዓዲ ምስ ወሰድናኪ ኣይትፈልጥዮ ባህሊ ገለ መለ ይብላ። ሕጂ ወዲኦም እዮም፣ እቶም ቆልዑ ጥራይ እዮም ዘለዉ። ሽዑ እቲኦም ጓሎ፣ እቲኦም ይማጎቱላ ኣዲኦም እንድያ። እወ። ኣዛ ባባ ኮምባይ ዝበላ፣ ዋ፣ ኣዴና እኮ እያ። እወ፣ ኣኺሎም ግን ናካ ፍቕርኩም። ሕጂ ጉብዝና እዩ ዘራኽበካ። ሕጂ ምሽ ገሊኣተን ሕጂ፣ እዘን ገሊአን ብፍቕሪ መጀመርያ ብሎ፣ እቲ ፍቕሪ ንሰን፣ ንሱ ምናልባት ትርጉም ህቦ። ንሰን ካልእ ትርጉም እየን ዝብኦ። ንሱ እውን ካልእ ትርጉም እዩ ዝቦ። ናይ ፍቕሪ ትርጉም ጥራይ ዘይኮነ፣ ዝባና፣ ኣዒንታ፣ ቁንጅናኣ፣ ኣብኡ ዝዋስኦ ነገራት ከ ኣሎ። እወ። ኮርስ ምስ ኣጎይ ትጎዮ፣ ይሕንገራ፣ ትሕንገሮ። ንእስነት ኢና። እወ፣ ልክዕ። ንሱ ምስ ተወደየ ኢኻ ትጻላእ። እዋይ። ድሕሪ ጓል ዓዲ ኮይና፣ ኪዲ ክብላ ኣይክእልኒ። ደፍን በጃኺ፣ ኣይተጽምምኒ እስኪ። ምስ ናይ ስድራ ትነግሮ፣ ከምዚ ኢሉ፣ ከምዚ ኢሉ፣ ወዲ ዓንደ ከምዚ ገይሩ፣ ከምዚ ገይሩ፣ ብቐዳማይ ብዕራይ ወዲቓ ሃና ኢሉ፣ ገለ መለ ይብል በርከ ጓል ዓዲ እያ፣ ንስኹም ምስኡ። እወ። እስኪ ግደፍኒ በጃኻ። ናይ ወዲ ሓትነይ ከማን ኣይበለንን። እንታይ ኢና ክንገብረሉ ደልዩ ዘለኺ? እወ። ንቆልዑ ደብዳበ ንልኣኸሎም ወጻኢ እንድሕር ኣለዉ። እወ፣ እወ። እቲ ናተይ ከ፣ እቲ ናትካ ኣብ ዝብል። ዘይትፈልጦ ጥልያን፣ ዘይትፈልጦ ጀበልሲ እንታይ እያ ክትብል ትኽእል? ኣሸጋሪ እዩ። ኣሸጋሪ እዩ ማለት እዩ። ሕጂ መውስቦ ክትዋሰብ ከለኻሲ ምሳኻ ዝኸይድ ምናልባት ክብል ይኽእል ኣነ ሕጂ። እዚ ፖለቲካዊ ዘራርባ ዘይኮነ ወይ ሕብረተሰብኣዊ ዘራርባ እዩ። ዓፋር ናይ ኤርትራ ንዓፋር ናይ ጅቡቲ ክምርዖ ከሎ ጸገም ኣየምጽን። ደረት እዩ ዘሎ፣ ጂኦግራፊ እዩ ዘሎ፣ ዘራኽብ ኣሎ። ሓደ ወዲ ሰንዓፈ ጓል ዓዲ ግራት ክምርዖ ከሎ ደረት እዩ ዘሎ፣ ነናህካ ሃገር ኣለካ። ግን ብዙሕ ዘሰሓሕብ ባህሊ የብልካን። ጥሕሎ በልዑ፣ ጥሕሎ ትበልዕ፣ ጸብሒ ብርሕሉ፣ እቲኣ እኳ ካብ ዓዲ መረቕ እያ መጽያ። ቀይሕ ጸብሒ ይፈልጥን እዩ። ከቢድ እዩ። መጽያ እሞ ተሓንፊጻ ሓበሻዊ ማንነት ሒዛ፣ ካልኣይ ነገር ንዕኡ ክትምርዓዎ ከላ ኸዓ ብጭንቀት እያ ትምርዓዎ። ንጽባሕ ኣይትጨነቑ፣ ደቅሱ። እግዚኣብሔር ኩሉ ኣትሊጡ። ጽባሕ ድማ ንርእሳ ትጭነቕ እያ። መዓልቲ ትወልዶ ኸኣ ኣይትፈልጥን ኢኻ፣ ምሽ ተጻሒፉ ኣሎ። ኣለኩም ብጽባሕ ኣይትመክሑ፣ የብልኩምን ብጽባሕ ኣይትጨነቑ። ጽባሕ ናይ እግዚኣብሔር እያ። ጽባሕ ናይ ዘለዎ ኣይኮነት፣ ጽባሕ ናይ ዘይብሉ ኣይኮነት፣ ጽባሕ ናይ እግዚኣብሔር እያ። ብፍቕራዊ ስምዒት ወጻኢ ሌሮንስ ከም ፍሉይ ዝተረኣየክስ ብምንታይ? ወይ ካብቶም ኩሎም ኣወዳት ፍሉይ ዝገበሮ ነገር? ተገድሰኒ። እንዳ ኣነ ምስ ኣዕለልና ማለት እዩ። በቃ ብዙሕ ኮመን ነገር ስለ ዘለና ኣነ ብኸምኡ እየ ፈትየ። ኣብ ኩሉስ ንመሳሰል። እቲ ንፈትዎ ሕደ፣ እቲ ነዕልሎ ሕደ ገለ። ብዙሕ ነገር ኮመን ነገር ምስ ረኸብኩ በቃ ብኸምኡ እየ ሽዑ ማራ ክስታይ ጌርና ክንከውንስ ንኽእል ኢና ገለ ኢልና። ፊልም ምርኣይ ክልቲኹም ትፈትዩ ኢኹም? ብፍላይ እንግሊሽ ተኸታታሊ ገለ ብሓንሳብ ክትሪኡ ኩሉ ትኽእሉ ነዕልሎስ እንታይ ትፈቱ ፊልም ይብሎ፣ ንስኹም ይብለኒ እንታይ ግዜ ኣብ ምንታይ ምሕላፍ ትፈቱ ገለ ኩሉስ በቃ ዳርጋ ሕደ። ብኸምኡ ኢና ሽዑ ማራ ክስታይ ጌርና። ስለዚ ካብቲ ፍሉይ ዘበሎ ካብ ፍቕሪ ወጻኢስ ኩሉ ዝሰማማዓኪ እዩ ነይሩ ማለት እዩ ምሳኺ። ብዙሕ ነገር መሳስል ኣለና። እምበር ልቦና የለ፣ መልክዕ የለ። መጀመርታ። ንሱ እኮ ካብ ወጻኢ እዩ። ኣተሓሳስባ ዜሮ እዩ። ንሱ እኮ ከም ሰብ ኢና ፍሉይ ዘብሎ ነገር። ሕጅስ ፊልም ምርኣይ ተቋሪፀስ ኣኺልዋ እዩ ዝሓዳር ማለት እዩ። ብዙሕ ነገር እኮ ፊልም ጥራይ ኣይበልኩም፣ ብዙሕ ነገር ኣለና ማለት እዩ። ናይ ተተነቕጥሐ። ሕራይ። ብምንታይ? ወላ ሓንቲ ዘፍሊ ነገር የብላን። ሳክት ክወልድ ደልየ ወሊደ። ኤረን ኮርያ። ኮርያ ዓዳ ዓዳ። ኣይ፣ ክጽበየካ እየ ገለስ። ማለት ንስኻስ ዕዋላ ኢኻ ነርካ። ዕዋላ ከለኻሲ፣ ከመይ ተመሲጥካ? ኣበይ ዕዋላ? ንብዙሓት ኣዋልድ ትፈልጥ ነርካ፣ ምስ ብዙሓት ትወጽእ ነርካ፣ ገለስ ብኸመይ መንገዲ ኢኻ ፍልይ ኢላ ጎሊሓ ተሪኣትካ ማዕረ ናብ ሓዳርን ናብ ውላድን ዝወሰድካ? ዕዋላ ኣይነበርኩን ድዩ? ምስ ብዙሓት ኣዋልድ ከኣ ትወጽእ ነርካ ኢለካ እዩ። ቀንዲ ናይ ናታልያ ዝሰሓበኒ ነገር ኣብ ዙርያኣ ዝነበሩ ሽዑ መሓዙታ ኣወዳት ይኹኑ ኣዋልድ ኣብ ልዕሊኣ ዝነበሮም ኣረኣእያሲ ከም ፍልይቲ ገይሩ ከም ትወጽእ ኣብ ሓንጎለይ ማለት እዩ። ምክንያቱስ ኣብ ልዕሊኣ ዘለዎም ኣረኣእያ ክብሪ ፍቕሪ ገለ ምስ ረኣኹ እዛ ጓል እንታይ እዩ ዘለዋ ኢለ ቀሪበ ምስ ረኣኹ ከዓ ከምቲ ዝበልካዮ ከምቲ ዝበለቶ በቃ ማለተይስ ምስ ዝኾነ ሰብ ክትከይድ ትኽእል እያ ሓደ። ሓላይት እያ፣ ብጣዕሚ እያ ሓላይት፣ ፈቃር እያ። ንዝኾነ ሰብ ክትጎዳእ ኣይትደልን እያ፣ ሰብ ክትፈቱ መዓት እያ። ማለተይስ ከምቲ ኣብ በዓልቲ ሓዳርካ ንክትከውን ትምነያ ጓል ዝደልዮ ዝነበርኩ ጠባያት ኣብኣ ረኺበዮ። ፕላስ ናይ ፋሚሊ ነገር እቲ ገለ ገለ ከዓ መሊሱ እዩ ኣራጒድዎ። ኣራጒድዎ። ሕጂ ብኸምኡ በቃ መሪፀያ እምበር ከምዛ ናትካ ቁሒመ እያ ባይዘወይ። መጀመርታ ሻንስ ተምስ በልኳ 8 ወርሒ ምሉእ። እወ። 4 ወርሒ ወስኽላ እሞ ዓመት። 8 ወርሒ ምሉእ ሻንስ ተኢልያሲ ግዜ ዘይብለይ ኢላትኒ። ሽዑ ሽውያ ገለ ክፍምስ ምስ ረኣየትኒ መፅያ። እምበር ልቦና ገለ ዜሮ። የለኹን። ኣብዚ ክትወዳደሱ ጸኒሖም ሰሚዐ ገለ ልቦና ገለ ፊልም ፈቱ፣ ፊልም ፈቱ እየ። ወይ ነብሳ ካብ ልቦና። ሰብ ናይ ማስ ሜድያ፣ ምሳሌ ማስ ሜድያ። እምበር 8 ወርሒ ልሒሰ እየ እዛ። ክሓተካ። ድሕሪ 8 ወርሒ ሽዑስ ሰላም ቬሮን ገለ ዝብል። ባዕለይ ይጽሕፈሎም። ሶሪ። ናታ ሽዑ ፈሚሰ ገለ እየ፣ ምስ በዓል ጢኑ ገለ፣ ምስ በዓል ኣቢነር እዩ ዝኸይድ ዘሎ። ከምዚ ገለ እዩ ዝኸይድ ዘሎ። ቅድሚ ምስ ክስታይ እዩ ዝኸይድ ነይሩ። ከምዚ ኢልካ ኣለኻ ገዲፋትካ። ቅድሚ ሲ ምስ ሓረጎትን ፊልሞን እዩ ዝኸይድ ነይሩ። ሕጂ ኣይትኾን። ምስ ሓረጎትን ፊልሞን ተረዲእካ ኣሎ። ዓይኒ ትጓዳ ትመጸካ ኣይትኾን። ሽዑ ምስ በዓል ጢኑ ገለ፣ ምስ በዓል ኣቢነር ኢና ንኸይድ፣ ከምዚ ኢልና ገለ ኢና ንኸይድ ነይሩ። ሽዑ ምስ ክልቲኦም ምስ ረኣየትኒ፣ ሰላም ቬሮን ሃይ ኢላትኒ። ባይ ክብላ ሓሲበ ስእሊ ሰይዳትለይ። ቻው፣ ባይ። ሓደራኹም፣ ስትረስ ሓደገኛ እዩ። ዕድሜኻ ከሕጽሮ እዩ፣ ዘይምሱል ከምስለካ እዩ። ከየበላሸወካ፣ ህይወትካ ከይደምሰሶ ከሎ ሓደራ። እዚ ሒዞም ኣብ ድራግን ኣብ መስተን ኣብ ዘየድሊ ወልፊ ዝኣቱ፣ ካብ ስትረስ ክገላገል ኢሉ ምስ ኣተወ ኣብኡ ወልፊ ይሕዞ። ንገዛእ ርእሶም ተባኢሶም፣ ተቀያይሞም፣ ቀቲልዋ ቀቲላቶ ዝበሃል ስትረስ እውን ተራ ኣለዎ። ስትረስ ሓደገኛ እዩ። ከኒና መድሃኒት የብሉን። ከድካ ፋርማሲስ ስትረስ ኮይኖም ምሃቡኒ መድሃኒት ኢልካዮም ክህቡኻ ኣይክእሉን እዮም። የለን። ናይ ስትረስ መፍትሒ ኣፍልጦ ምህላው እዩ። እዚ ንህበካ መምርሕታት ካልእን እንተ ተጠቒምካ ክትገላገል ትኽእል ኢኻ። ኣነ ንባዕለይ ስትረስ ብጣዕሚ ጥቅዓኒ ነይሩ። ምርሳዕ ጀሚረ ነይረ፣ ሓጎሰይ ርሒቑ ነይሩ ካባይ፣ ጨጎራ ነይሩኒ ዝተመኮ፣ ብዙሕ እየ ተሳቕየ። ምኽንያቱ መን ነጊርኒ? ድራይቪንግ ላይሰንስ ናይ ማኪና ብዙሕ እኮ ኣለዎ፣ ኣነ እውን ነይሩ። ድራይቪንግ ላይሰንስ ናይ ላይፍ፣ ህይወትካ ከመይ ትኣልያ ክትፈልጥ ክትክእል ኣለካ። ያው ንሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.